ናይ ወጋሕታ ድዩ ገለ ንሱ ኣብቲ ንሕና ተሰዊእና ኣብታ ስንጭሮ ምስ ሓደ መድፋዓጂ ነይሩ ገጅፍ ናህና፣ ንሱ ኸኣ ምስ ሓዉ ማለት እዩ። እንታይ ደኣ ኮንኪ ርእስኺ ትንቕንቒ ብለኒ። ሓዉ ኸኣ ሕጂ ወጋሕታ እንድዩ ኣብቲ ናይ ጭፌታ ደኣ ተሰዊኡ ይብሎ። እቲ ወዲ ኸኣ ርእሱ ነቕነቕ ማለት ናይ እንዳ 52 ኣብ ሓደ ህሞትሲ ክልተ ኣሕዋት ማለት እዩ። ከውሒ ከይተረፈ ነዲዱ። እንዳ ዙዕ ፊትና ነይራ፣ ብምልኣ ተቀናጢባ፣ ከውሒ ተቀናጢቡ ርኢና። ስለዚ ግንባር ግንዳዕ ጽንዓት ተጋዳላይ ህዝባዊ ግንባር ሓርነት ኤርትራ ጸኒዑ ዘጽንዐ፣ እንደገና ግንባር ግንዳዕ በሪ ናጽነት እዩ። ግንባር ግንዳዕ ሽዑ ተተሓሒዙ ወይ ድማ ፈሪሱ ተመሊስና እንተንከውን ንሳሕል ናጽነት ኣይምተረኽበን። ናጽነት ኤርትራ ኣይምተረኽበን። መዋእልና ኣብ ባርነት ምነበርና። ናጽነትና ንሳሕል ክመልሱና እዮም ሓሲቦም ነይሮም። ዘመቻ በጥስ። ውግእ ሰሜናዊ ባሕሪ 19 ሚያዝያ 1990 ክሳብ 27 ሚያዝያ 1990። ሳልሳይ መጠነ ሰፊሕ መጥቃዕቲ ጸላኢ ብኸባቢ ጊንዳዕን ብሰሜናዊ ባሕሪ ማለት ከባቢ ግራት ኣውሊዕን ርእሲ እምባደርሆን ከም ዝተኻየደ ጠቒስና ነይርና። ናይቲ ኣብ ሰሜን ጊንዳዕ ኣብ ዞባ ክፍለ ሰራዊት 61 ዝተኻየደ ኲናት ክንርኢ ጸኒሕና። ሕጂ ድማ ናይቲ ኣብ ዞባ ክፍለ ሰራዊት 96 ከምኡ እውን ምስኦም ተደሪቦም ዝነበሩ ገለ ክፋል ክፍለ ሰራዊት 52 ክንርኢ ኢና። ጸላኢ ቅድሚ መጥቃዕቲ ምጅማሩ ካብ ርእሲ ዓዲ ናብ ድግሳና ሳቡራ ተኣሳሲሩ ከም ቀዋሚ መከላኸሊ ቦታ ሒዝዎ ነይሩ። ጸላኢ በዚ ኣከባቢ ከጥቅዕ ምዃኑ ስለ ዝተገመተ፣ ህዝባዊ ግንባር ነዚ ከባቢ ከደልድሎ ጻዕርታት ይገብር ነበረ። ኣውራ ኣብ ርእሲ ዓዲ ናይ ሰራዊት ምትእኽኻብን ኣብ ኳዝየን ናይ መካይን ጽዑቕ ምንቅስቓስ ምስ ተራእየ፣ እቲ መጥቃዕቲ ሓያልን ዘይተርፍ ምዃኑ ስለ ዝተገምገመ፣ ብዝተኻእለ ነቲ ሰፊሕ ቦታታት ሰሜናዊ ባሕሪ ገለ ኣሃዱታት ኣብ ርእሲቶም ዝጸንሑ ከም ዝድረቡ ተገይሩ። ጸላኢ ከቢድ መጥቃዕቲ እዩ ፈጺሙ። ብእንዳ 91 ዝነበርዎ፣ እንዳ 98 ዝነበርዎ እዚ ግራት ኣውሊዕ፣ ሓንቲ ከዓኒ ብርእሲ እምባደርሆ፣ ክልተ ክፍለ ጦር ወፊረን፣ መዓት ምርብራብ ተኻይዱ፣ መዓት ገለ ዓይነት ውግእ ሳብ በዓል 130 ኣብ ኣየር ዝተኮሰሉ እዋናት እዩ እቲ ውግእ ተኻይዱ። በዓል ጊንዳዕ ረመጽ ኮይኑ፣ ጸላኢ ክመልሶ ኣለዎ፣ ባጽዕ ክምልስ ኣለዎ። ክምልስ ተኾይኑ ከዓ ኩሉ ነገር ክገብር ኣለዎ። ሕጂ ካብ ከረን መታን ከይከይድ ከዓ ንሕና ንኣሽቱ ንኣሽቱ ክንገብር ኣለና፣ ጽቕጥታት ክንገብር ኣለና። ዝኾነ ከምኡ ኢልና ጸኒሕና፣ ረዳት እንደገና ከይድና። 52 ብምሉኡ ገሊኡ ናብ ጽርግያ ናይ ማለሲ ደንጎሎ ላዕላይ ገለመለ ከይዱ፣ እቲ ክልተ ብርጌድ 45ን 24ን፣ 19 ከዓ ናብ ደብረ መዓር መጺኡ። ጸላኢ ብደብረ መዓር ሓድሽ ውጥን ኣውጺኡ። ምኽንያቱ ንዓዲ ዕለ ብዓዲ ሽማ ኣቢልካ ብድሕሪት ነቲ ግንባርን ባጽዕን ምልኳት እዩ። ሓደገኛ ስትራተጂ ነይሩ። 96 ፋሕ ኢሎም ኣብኡ ጸኒሖምና። በዓል ወልደማርያም ሓንቲ ቦጦሎኒ ኸዓ ኣብቲ ክሳድ ኣልጌት ጸኒሓትና፣ እሲኦም ክቋራቐሱ ጸኒሖም፣ ንሕና ብርእሲኦም ኢና ተደሪብና። ብሓፈሻ ኣብዚ ዞባ ዓሪዱ ዝነበረ ኣሃዱታት ወገን ክፍለ ሰራዊት 96፣ ብሪጌዳት 91፣ 49፣ 98፣ ቦጦሎኒ ከቢድ ብረት 1 96 ኮይኖም፣ ኣስታት 2426 ተዋጋኢ ሰራዊት፣ 699 ድማ ምምሕዳራዊ ክፍልታት ዓቕሚ ሰብ ተሰሊፉ ነይሩ። ብርጌድ 98 ካብ ግራት ኣውሊዕ ክሳብ ክሳድ ኣልጌን፣ ብርጌድ 91 ካብ ክሳድ ኣልጌን ክሳብ ጽርግያ ፍልፍል ኩዶ፣ ብርጌድ 49 ካብ ጽርግያ ፍልፍል ክሳብ ዒላ ዒሮ ዓሪዶም ነበሩ። እቲ ቦታ ሰፊሕ ስለ ዝነበረ፣ ዝበዝሐ በተን ጋንታታት ስለያ ንቕድሚት ብምሕላፍ እዩ ምቁጽጻር ዝካየድ ነይሩ። ብርጌድ 98 ኣብ ግራት ኣውሊዕ ነዊሕ ጌራ ስለ ዝነበረት፣ ዝሓሸ ድፋዓት ሰሪሖም ነበሩ። ካብ ርእሲ እምባደርሆ ንየማን ግን ምስቲ ስፍሓት ናይ ቦታን ቀጻሊ ምቅይያር ናይ ኣሃዱታትን ኣይተሰርሐን ነበረ። ርእሲ እምባደርሆ ኣብታ ብራኸ ነጥቢ ንሕና ሓይልና እያ ነይራ። መጀመርታ በታ ሳልሰይቲ ጋንታ፣ እቲ መጀመርታ ኲናት ክጅምር ከሎ፣ በታ ሳልሰይቲ ጋንታ ናህና ዕሙቕ ኢላ ውርውር ኢላ ኣትያ ነይራ፣ ጀገም ዝሓዛ፣ ብኣ ትጅምር። ኣነ ብጸጋም ነይረ፣ ኣብ ማእከል ጀብሃ ትመርሕ ሓይሊ ምስ ወዲ ተስፋይን ሓንቲ ጋንታ፣ ቀዳመይቲ ጋንታ ነይሩ ባርያ ዝሓዛ፣ ኣነ ንክሳድ ርእሲ እምባደርሆ ንክሳድ ንወይና ዘውርድ ኣብቲ ከባቢ እየ ነይረ። ድሕሪኡ እዛ ትመጽእ፣ ዋእ፣ እንታይ ደኣ እዚ ኲናት ኢልና፣ ንቕድሚት ክውርወር ፍትን መስርዕ ሒዞሞ ንቕድሚት እስኪ ብጎኒ ክርኢ ኢለ፣ ዘይተኣደነ ኣብቲ ሩባ ሰራዊት ርእዩ። ዋእ፣ እዚ ደኣ እባ ኢትዮጵያ እንድዩ መጺኡ፣ ንዑ ድፋዕና ንሓዝ ኢልና፣ ድፋዕና ንሕዝ፣ ኣብ መጨረሻ ናብታ ሳልሰይቲ ጋንታ ናይ ጀገም ተደሪብና ክንዋጋእ ውዒልና፣ ናይ ምሸት፣ ክልተ ጋንታ፣ ቀዳመይቲ ጋንታ ንኣና ሓንቲ መስርዕ ሒዘን ንውሽጢ ውርውር ኢልና ንሓድር፣ 52 ብየማንና ብናይ ደብረ መዓት ጸግዒ ጸግዒ መጺኦም፣ ብየማን ናብኡ ተጸጊዖም ሓድሩ። ኣብ መጨረሽታ ኣብ መንጎ እታ ክልቴና ጋንታ ዓቢ ጋግ ሩባ ስለ ዝነበረ፣ ብኡ ወጺአን ድሕረና ክጥወያ ጅመራ። ያላ ውጹ ኢለዮም። ንዖም ውጹ ክብል ከለኹ ንዓይ ኣብ መንጎ ቆሪጸናኒ። 52 ምሳይ ተጸጊዖም ስለ ዝነበሩ ኣብኡ ከለዉ ተኹሲ ኮይኑ። ሕጂ ንሕና ዕለት 19 ዝተጀመረ ውግእ ካብ ሰባር ጉማ 18 ተበጊስና ማለት ናብ ክሳድ ኣልጌን። ሙሉእ መዓልቲ ክንከይድ ውዒልና። ኣብ መወዳእታ ርእሲ ግራት ኣውሊዕ ኢና ተባሂልና ነይርና። ግራት ኣውሊዕ ምስ ወጻእና፣ ላላ ኣብዚ ኮንኩምን ተባሂሉ ቸብቸብ ጸኒሕና ኣብኡ ንባሕሪ ባራ ተመሊስና ማለት። ሕጂ እዚ ኩሉ ሙሉእ መዓልቲ መንገዲ ስለ ዝወዓልና መሬት ጸልሚቱ እዩ። ባሕሪ ባራ ክንኣቱ ከለና ጸልሚቱ እዩ ዘሎ። ዋላ ሓንቲ ዝግበር ነገር የለን። ኣብ መወዳእታ ሕጂ ኣነ ነቶም ኣሃዱ ኣብ ባሕሪ ባራ ገዲፈ እንኪሕተት ወፅየ። እንኪሕተት ዓፋን ዝበሃል ናይ ሓደ ናይ 96 መራሕ ቦጦሎኒ ነይሩ። ድሓር ናብኡ ከይደ ሓፈሻዊ እቲ ኩነታት ገሊጹለይ። ዝኾነ ይኹን ድፋዕ የብሉን። ድፋዕ ዝበሃል ኣይተሰርሖን እቲ ከባቢ፣ ምኽንያቱ ጸላኢ ክመጾ ይኽእል እዩ ዝብል ግምት ኣይነበሮምን። ከምኡ ስለ ዝኾነ ነናእሽቱ ጉድጓድ እንተዘይኮይኑ ድፋዕ ዝበሃል የብሉን። ከምዛ ኢልና ብሓንሳብ ሓዲርና ከለና ጸላኢ ካብታ ክስታይ ኣይወጻናን። ወጋሕታ መሬት ከይረኣና ከለና፣ ቦታ ከይተላለና ከለና፣ መደባትና ከይፈለጥና ከለና ወጋሕታ ዕለት 18 ምሸት ዝኣተና ንሕና 19 ሰዓት 4 ከኣ ጸላኢ ጀሚሩ። ርእሲ እምባደርሆ ሒዙ ክሳድ ኣልጌን ከኣ ኣብኣ ከላ ቆሪጽዋ ማለት እዩ። ቶግ ቶግ ክበሃልን ነቲ ቦታታት ኩሉ ክቆጻጸሮን ሓንቲ ኮይኑ። ሕጂ ተቐሪብና ዝነበርና ንሕና ጥራይ ኢና። ንሕና ኢና ክስታይ ክንገብር። እቲ ኣሃዱ ፋሕፋሕ ኢሉ እዩ። ንሕና ቀልጢፍና ተጸጊዕና፣ ብዝኾነ ግን እቲ ቦታ ስለ ዘይንፈልጦ ክንወሃሃድ ኣይከኣልናን። እንታይ እያ ጸገም ናይታ ክሳድ ኣልጌን ግን? እታ ርእሲ እምባደርሆ እንድሕር ተታሒዛ፣ እታ ክሳድ ኣልጌን ግድን እያ ትተሓዝ። ምኽንያቱ ብልዕሊኣ እዩ ዝሪኣ ጸላኢ። ዋላ ሓንቲ ኣማራጺ ይብልካ። ዕለት 19 ሚያዝያ 1990፣ 22 ክፍለ ጦር፣ ሰዓት 1:30 ብኣፍ ገረብ፣ ግራት ኣውሊዕን ሳቡር ሰጊን መጥቃዕቲ ንምፍላጥ ኣብ ዝተንቀሳቐሰሉ፣ ወገን ኣብ ዘዳለዎ መጻወድያ ነተጉቲ ኣትዩ ፈንጂታት ስለ ዝተኮሰ፣ ሃንደበትነት ኣብ ርእሲ ምጥፍኡ፣ ነቲ ፈንጂታት ብመፈንጀሪ ነተጉቲ መሳርያ መተኣታተዊ ክገብር ስለ ዝተደናጎየ፣ ሰራዊት ሓርነት ክዳሎ ዕድል ረኺቡ። ልክዕ ሰዓት 4 ባዶ ባዶ ብጽዑቕ ደብዳብ ከቢድ ብረት ተሰንዩ ኣብ መዛግብ ወገን በጺሑ። ሓያል መጥቃዕቲ እውን ከፊቱ። ብፍላይ ኣብቲ ቀንዲ ዘተኮሩሉ ኣፍ ገረብ ሓያል ኲናት ተኻየደ። ብሸነኽ ሳቡር ሰጊ ድልዱል መከላኸሊ መስመር ስለ ዘይነበረ፣ ንቀዳማይ መከላኸሊ መስመር ተቖጻጺርዎ። ኣብ ካልእ ቦታታት ዋላ እኳ ሓያል መጥቃዕቲ እንተፈነወ፣ ወገን ተኸላኺሉ። ብሸነኽ ሳቡር ሰጊ ሒዝዎ ዝነበረ ቦታ እውን ብጸረ መጥቃዕቲ ብቐሊሉ ከም ዝምለስ ተገይሩ። ኣብ መጨረሻ እቲ ቡምባና ውሑድ እዩ ነይሩ፣ ስጋብ 500 እየን ነይረን። ድሕሪኡ ብክፍለ ሰራዊት ዝመጸና ሓገዝ ኣይነበረን፣ ርሓቕ ኣሎ፣ ደንጉዩ። እንዳ 52 ምስ መጹ፣ ሕጂ ተዋሃሂድካ ስራሕ ኮይኑ። ሓሊባይ ነይሩ፣ ከምዚ ወዲእና እንታይ ኢና ክንገብር? እዞም ናትና ዘሎ ንዖም ጸዊዑ ተሓዋዊድኩም ስርሑ ኢልዎም። 11 ሞርታር ነይርዎም። 207 ሒዞም መጺኦም፣ ንሕና ሓደ ነይርና፣ ከም ባትሪ ሰሪዕናዮ ኣብቲ ታሕቲ። ሕጂ ንሱ ጽቡቕ ተራ ነይርዎ። ሞርታራት ከኣ ጽቡቕ ዝሰርሕ ከልዩ፣ እዚ ዝበልክዎ ምዕካስ ገዲፍካ፣ ቸብቸብን ሓሊባይን ጽውዕን ምስኦም እየ ነይረ እቲ መእዘዚና። እሞ ከምዚኣ ኮይና ኣላ። ሕጂ እዛ ቦታ እዚኣ ካብ ወሳኒት እያ። ስለዚ ካብዞም ናትኩም ዝገደፍኩም ገዲፍኩም ዋላ ሓንቲ ጋንታ ጌርኩም ንዓ ትሕዝዋ። ድሒር ንወዲ ሳልሕ ጥልያን ነይሮም፣ እሞ ከምዚኣ ኢላ እንታይ ንግበር? ጥርንፍቲ ጋንታ ዶ ንግበር? ኣዋጺና፣ ኣዋጺና። ሓንቲ ሓገዝ ሓንቲ ጋንታ ክትህቡና ኢኹም ተባሂልና። ዋእ፣ እሞ እንታይ ይሓይሽ ይብለና ገብረሃንስ። ዋእ፣ ሕራይ፣ ካብ ሓንቲ ጋንታ ንህብ እንተዋጻና ይሓይሽ። ኣዋጺና ዓቕሚ ሰብ ሂብናዮም። 16፣ 17 ዝኸውን ብዝሒ ሰብ ዘለዉ፣ ነታ ዝደለይዋ ሸቶ ክትሓዝ ከም ዘለዋ ደገፍ ገይሮምሎም። ድሕሪኣ ነቲ ሰብ ከኣ ሓቂ ይሓይሽ ኣይሰስዑን ከማን መሊሶሞም። እታ ትተሓዝ ምስ ተታሕዘት፣ እቲ ሰብ መሊሶሞ ናይ ሓሙሽተ ሽዱሽተ ውግኣት ጥራይ ነይርዎ እምበር መስዋእቲ እውን ኣይነበረናን። ኣብዚኣ ሓንቲ ክጠቕሳ ዝኽእል ሓደ ኣባል ሚኒስትሪ ፍትሒ፣ ረድኢ ምሕረትኣብ ድዩ ረድኢ መሓሪ፣ ባዕሉ ብወለንታ ዝመጸና ዝተሓወሰና ሰብ ነይሩ። ተመለስ ኢልና ኣይምለስን እየ፣ ክዋጋእ እየ። በዚ እንተመሊስኩምኒ በዚኣ ክኸይድ እየ ኢሉና። ዋእ፣ እንታይ ክንገብር? እታ ክንገብራ ንኽእል ኦርኒክ ናቱ ክንመልእ ጥራይ እዩ ዘለና። ሕራይ በል፣ ኦርኒኩ መሊእና። ምኽንያቱ ጽባሕ ንግሆ ከዓ መስዋእቲ እንተጋጢሙ፣ ዋእ፣ ኣበይ ተሰዊኡ ክበሃል እዚ ሰብ እዚ? ኣባል ህዝባዊ ግንባር እዩ። ብኢደ ዋኒኑ እዩ ዝመጽእ ዘሎ። ክዋጋእ እዩ፣ መንእሰይ እዩ፣ ብጣዕሚ ንእሽተይ እዩ። እዚ ወዲ እዚ ምስቶም ዝሃጀሙ እዩ። ኣብቲ ድፋዕ እቲ ዝበለጸ ተዋጋኣይ ኣብኡ ውዒሉ። ብቡምባ ኢድን ብከላሽንን፣ ሕጂ ኣበይ ከም ዘሎ ኣነ ኣይፈልጥን እየ፣ ድሓር መሊስናዮ ኢና። ስጋብ ዝውጋእ እቲ ዘርኣዮ ብቕዓት ናይ ውግእ ካብ ደጀን ዝመጸ እውን ኣይትብሎን ኢኻ። ድሕሪ እዚ ኣብኣ ንሕና እንዳኾና፣ 21 ብድክሳና ገይሩ እዩ ዝወርድ ንርእሲ እምባደርሆ። ኣብ ርእሲ እምባደርሆ ከዓኒ ሓዊ ኸውን። እዘን ኣብ ዝባን ነበራ ናይ በዓል ወዲ ጎበዛይ ናብኡ እንዳ 16 ደሓር መጽያ ሓንቲ ብርጌድ ሽዱሽተ ሞርታር ዝሓዙ ሓንቲ ጋንታ፣ እንዳ 52 ከኣ ኣብ ላዕሊ ስለ ነይሮም ናብኡ ተጠውዮም ነታ ርእሲ እምባደርሆ። ሽዑ መዓልቲ ምሉእ መዓልቲ ጸላኢ ፈተነታት ክገብር ዋዒሉ፣ 21 እዩ ነይሩ። ዘይንፈልጦ ስልቲ እውን ኣምጺእልና ሽዑ። ቡምባ ዝድርብዩ፣ ክላሽን ዝሓዙን ነዊሕ ብረት ዝሓዙን እዩ ሰሪዑ። ብውሑድ ዓቕሚ ኸኣ እዩ ከጥቅዕ ፈቲኑ። ብጻዕቂ ከምቲ ናይ ቀደም ዘይኮነ፣ ብውሑድ ዓቕሚ እንዳገበረ ምሉእ መዓልቲ ክረባረብ ውዒሉ፣ ኣብቲ ቀላጥ ቦታ ምስ ዝነበረ መዳፍዕ፣ ምስ ኩሉ ሽግራት፣ ብዝኾነ ኣይተንከፈናን ውዒሉ ሽዑ። ንጽባሒቱ እንደገና ወጋሕታ ኣጥቂዑ ርእሲ እምባደርሆ ስለ ዝሓዘ፣ ንሕና ኸኣ ኣብታ ንዓና ኸኣ ግድን መሊሱና ንድሕሪት። ናይ ምሸት ሓፈሻዊ መጥቃዕቲ ገይሩ፣ ተገይሩ ናብ ርእሲ እምባደርሆን ናብ እዛ ዝብለካ ዘለኹን ናብኡ ተመሊስና። ከምዚ ክንብል ዳርጋ ሽዱሽተ መዓልቲ ኮይኑ ማለት እዩ፣ ክንከራኸር፣ እሱ ክምለስ፣ ክሳብ ዕለት 25 ሲ ኣብ ክሳድ ኣልጌን ኢና ንከራኸር ነይርና። ካብ ዕለት 19 ክሳብ ዕለት 25 ጠገለ ዘይብሉ ውግእ ዝረኣናዮ ወይ ኣነ ብማዕዶ እየ ዝርእዮ ነይረ፣ እዚ ናይ እንክሕተት ርእሲ እምባደርሆ እዩ። ኣብኡ ዝነበሩ ኣሃታት ክፍለ ሰራዊትና ኣሎ፣ ኣካላት ክፍለ ሰራዊትና ተወሳኺ ከማን እንዳ 16 ኣብኡ ነይሮም። ከምኡ እውን ምስ ናይ ርእሲ ዓዲ ዝተኣሳሰረ 98 እውን ኣብኡ ነይሮም። እዚ ክፍለ ጦራት 21 22 ብኡ ወሪዱ ንዝነበረ ናይ ኣሃዱና ንምፍራስን ደብረ መዓር ተቆጻጺሩ ኸኣ ንጎላጉል ክፍርሻሕ ዝሓሰቦ መደብ ተኾሊፍዎ ማለት እዩ። ኣብኡ ከቢድ ውግእ ተኻይዱ። በዓል ስኮባ ገለ ዝበሃል ኣዘዝቲ ሓይሊ ናብኡ እዮም ተሰዊኦም መስለኒ። ኣብዛ ኩዶ ከለና ንንኪሒተት ርእሲ እምባደርሆ ክሳድ ኣልጌን ነዚኣ ነኺስኩም ተዋግኡ እያ ትብል ነይራ። ኣብዚ እዋን እዚ ወዲ በይን ዝብልዎ ናይ ሳልሰይቲ ቦጦሎኒ ንሱ እዩ ቅድመና ነይሩ። ኩሉ እቲ ሞርታር ኣስታት 650 ብዜሮ ሓሸዋ እዩ ተሰኪሱ። ዳርጋ ነቲ ሞርታር ረሲኑስ ብኢድና ብጨርቂ ብክሻ ጌርካ ኣድኒንካ እንዳረኣኻዮ ነቲ ዕላማ ዝሕብረካ ነገር የለን፣ ሓበርቲ የለውን። ክርእየና ዝኽእል ብጎኒ ኮይኑ ብግራት ኣውሊዕ ኮይኑ ናይ በዓል ተኽለ ተስፋይ እዚኣቶም ነይሮም። ኣዛዚ ሓይልና ካሕሳይ ሓጎስ እዚ ምሳና ነይሩ በኣ። ናይ እንኪሒተት ብምሉኡ ንሸውዓተ መዓልቲ ኣስታት 1600 ቡምባ ተተኲሱ ብሓንቲ ጋንታ። ነዚኣ ወዲእና ብዘይ ሓደ ክሳራ። ኣብ መወዳእታ ግን ንሃና ጸጋም ሓንቲ ደሽካ ዝሓዘት ጋንታ ነይራትና። ሓዲግ ሰማይ እንተረኣየት ጸላኢ ናባና ወጽእ፣ ጸላኢ ወጸኩም ኣሎ ተባሂሉ። ጸላኢ ናበይ ይወጽእ ኣሎ? ተኺሉ ጤረር ጤረር ናባኹም ወጽእ ኣሎ። ናብታ ዝባን መእዘዚ ሽዱሽተ መራሕቲ ቦጦሎንታት ነይርና ኣብኣ። ሕጂ ኣነ ሓደ ቆልዓ ናይ በዓል ወዲ ገብረ ገርግሽ፣ ወዲ ገብረ ገርግሽ ምሳና ስለ ዝነበረ ሒዘ ክርኢ ኢለ ብግስ እንተበልኩ ተኹሲ ተኸፊቱ ድሮ ነቲ ወዲ እግሩ ይስበር እቲ ቆልዓ። ከነውፅኦ ከማን ኣይከኣልናን፣ ሽዑ ዳሕራይ ኢና ኣውፂእና። ሕጂ እንታይ እዮም ግን ጠቒሞምና? ክልተ ጋንታ ናይ እንዳ 52 ሞርታር ዝሓዙ፣ ሓይሊ ምልእቲ ካሕሳይ ሓጎስ ዝሓዛ ከኣ ናይ እንዳ 96 ከቢድ ብረት ኣለውና። ሕጂ መወዳእታ ነዚኦም ኢና ሰሊፍና። ንሳቶም ኣብታ ቦታ ንጸላኢ ቀዲሞሞ መጺኦም፣ ብድሕሪ ጸረ መጥቃዕቲ ጀሚሩ ከይዱ። መወዳእታ ሕጂ ንሕና ዕለት 25 ርእሲ እምባደርሆ ኢና ኣቢልና። 21 ክፍለ ጦር ኣብ ተመሳሳሊ ሰዓት ብሸነኽ ርእሲ እምባደርሆ ክልተ ሓይሊ ናይ ብርጌድ 98 ዓሪደናሉ ዝነበራ ቦታታት ሰራዊት ኣጽዒቑ ፈንጢሱ ብምሕላፍ ርእሲ እምባደርሆ ተቖጻጺሩ። ልዕሊ ዝኾነ ግን ተራ ጻወር ነይረ 130 መካናይዝ ዋላ ኣብ ግራት ኣውሊዕ ዋላ ኣብ ርእሲ እምባደርሆ ታይምፊዝ ኣብ ላዕሊ ከም ዝትኮስ እዮም ዝገብሩ ነይሮም። ሽዑ እዮም ዝያዳ ታይስ ዝገብርሉ ነይሮም። ምሳይ ነይሩ እቲ ሓባሪ። እንታይ እዩ ዝገብሮ ኣብ ላዕሊ ደኣ ዝትኮስ ዘይንርኢ ኣብ ላዕሊ እንደ ዝፍጀር ኣብ ራእሲ እንዲ እሞ ንሱ ኮይኑ እዩ ታይስ ዝገብር ዘለዎ። እዚ ሕጂ 90 ምዉታት ጸኒሖም ኣብቲ ሕክምና ተወጊኦም ዝኸዱ ሕከሙ ኢሎም ገዲፍዎም ከይዱ። ንሕና ክንድብድብ ዋላ ሓንቲ ጸገም የብልናን። ታርጌትና ዋላ ሓንቲ ጸገም ኣይንድብድብ። ብ130 ቢኤም 122 ኣሎና ንድብድብ። እቲ ኩነታት እናጸንከረ ከይዱ። እናጸንከረ ስለ ዝኸደ ፍስሃየ ወልደገብርኤል ውሽጢ ኣትዩ ዝመርሖ ነይሩ። ብጣዕሚ ሕማቕ ነይሩ እቲ ውግእ። ኣነ እውን ካብቲ ዝነበርኩ ውሽጢ ኣትየ ደብዲብና ጽቡቕ ደብዳብ ንገብረሎም። ይድይቡ ብጾትና፣ ዕሩፍ ሓይሊ ጸኒሑ የውርዶም። ከምኡ ምርብራብ ምስ ኮነ ሓደ ሓሳብ መጺኡኒ። እዚ 130 ሲ ኣብ ሰማይ ክፍጀር ከም ዝኽእል ታይምፊዝ ጌርካ ዝብል ሓሳብ መጺኡና። ምስ ፈተናዮ ልክዕ እዩ መጺኡና። ልክዕ በቲ ንሃርሞ ዝነበርና ታርጌት እቲ ቦምባ ኣብ ሰማይ ይፍጀር። ሽዑ ክረምቲ ነይሩ ዝከረኒ። ዕፉን ገለ ሰብን ዕፉንን ብሓንሳብ ጸፍ ክብልካ ትሪኦ። መነጽር እውን ኣየድልየካን ናይ ቀረባ ርሕቀት ስለ ዝኾነ። ሰብ በርስ ኢኻ ትሪኦ። ከምኡ ቀጻሊ ንድብድብ፣ ብጾትና ድይቡ እንደገና ኣብ በዓል ዊናን ገለን ዕርፉን ገለን ነይሩ። ክፍለ ሰራዊት 21 22 ዝበሃሉ እዮም ወፊሮም። ብፍላይ ክፍለ ሰራዊት 22 ናይ ጸላኢ ብርእሲ እምባደርሆ ጀሚሩ ክሳብ ዊና ዘሎ እዩ ጻዕቂ ስታያት። ብዝኾነ ምድፍፋእ ነይርዎ። ክራማት እዩ፣ ጽንኩር እዩ፣ ብለይቲ ውግእ እዩ። ዳርጋ ፈሊኻ ንክትሃርም ዘሸግረሉ ኩነታት እዩ። ብዝኾነ መወዳእታ ሓደ ምሩኽ ረኺብና፣ ፐርሰነል እዩ። ዕሩፍ ጸላኢ ኣበይ ከም ዘሎ ሓቢሩኒ፣ ኣብ በዓል ዊናን ገለን ካብኡ ተበጊሱ ሃርም ከም ዘሎ ስለ ዝሓበረኒ፣ እቲ ቦታ ብ130ን ቢቢኤምን ጌርና ከም ዝቕጥቀጥ ጌርና ነጺፉ ማለት እዩ። ብዝኾነ እቲ ውግእ ቀጺሉ። እቲ ውግእ ቀጺሉ፣ ምድፍፋእ መጺኡ፣ ኣብ ውሽጢ ስለ ዝነበርና፣ ዋላ እቲ ንሕና ዝነበርናዮ ቦታ እንክሕተት እዩ ዝበሃል፣ ዋላ ኣብኡ መጺኡ ጸላኢ እውን ሃጂሙና እዩ። ናተይ ኦፐሬተር ተወጊኡ፣ ናይ ማኦ ዝብሎ ናይ ክፍለ ሰራዊት 96 ብርጌድ 49 ናቱ ኦፐሬተር እውን ተወጊኡ። በዓል ካሕሳ ሓጎስ ንብሎም ናይ ኣጋር ከቢድ ብረት ስለ ዝነበሩ ኣገላጊሎምና ማለት እዩ። ሓይልና ሓሙሽተ ታንክታት ዓጢቕና ንኸይድ ማለት እዩ። ሰለስተ ታንኪ ወዲ በየነ ደሎን ብሰሎሙና ከዳ፣ ኣነ ዝሓዝኮን ክልተ ታንኪ ከዓ ብኣፍ ግርግር ምስ እንዳ 96 ማለት እዩ። ሕጂ ከምዚ ቀዲሙ ወዲ ባሻ ገልጾ ዝጸንሐ፣ ኣብኡ መዓት ምርብራብ ስለ ዝነበረ፣ እቲ ታንከኛ ግና ብዙሕ ተራኣይነት ስለ ዘይብሉ፣ ብፍላይ በቲ ኣፍ ግርግር ነበርና ኢና ብዙሕ ንትኩስ ነርና እምበር፣ በቲ ብዙሕ ኣይነበረን። ምኽንያቱ እቲ መብዛሕቱ እቲ ዕማም ንመድፍዕ ተዋሂቡ ስለ ዝነበረ። ተርር እቲ ውግእ ተርር ማለት እዩ። ታንክታት እዛ ዝብለካ ናይ ኣፋዕ፣ እዛ ናይ ምራራ እዚ መጉኦ፣ ሳቡር፣ ኣብዚ እታ ታንኪ ኣዝያ ተሸግሮም ንእንዳ 90። ንቁልቁል እያ ትወርድ፣ እተን ታንክታት ንቁልቁል እየን ዝፀበራ፣ ልክዕ ብርእሶም እየን ዘጥዋሎም። ንሕና ክንትኩስ ኣይንኽእልን ኢና፣ ሰሎምና ኮይንና። ደብረ መዓር፣ እዚ ስዉእ፣ መን ኢኻ ትብሎ ኣሎ? ባይናክ፣ ሰሎሞን ራሻዳ ከዓ ንሃና ምስ ኣሎ። ነዚ ወዲ ሕጂ ነዚ ክፍለ ካብ ጊንዳዕ ቀልጢፍካ፣ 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 ቀልጢፍካ ተባሂሉ ተመፂኡ። ናይዛ ታንኪ ደቃጠልና፣ ምኽንያቱ ኩሉ እቲ ፀረ ታንኪ ኣብ ደንጎሎን ከባቢ እዩ ነይሩ፣ ፅርግያ ስለ ዝኾነ። ኣብዚ ሰሜናዊ ባሕሪ ታንኪ ትመፅእ ኢልካ ኣይትሕሰብን እዩ ነይሩ። ብዝኾነ ኮይኑ ታንኪ መፅያ ኣላ ተባሂሉ በቲ ኣዘዝቲ በዓል ባይናክ ኩሉ ሓበሬታ ሂቦምና። ኣነ ከዓ ዳርጋ ዓሰራይ ርእሰይ፣ ተበገስ ኢሉኒ ፈንጂ ብማኪና ጌርና ንሰሜናዊ ባሕሪ ንፍልፍል ንኸይድ። ከይደ ናይ ባይናክ ረኺበ። ባይናክ ኣና ወዲ ካሕሳይ ክድኒ ንኩዶ ስግር መሲኡ፣ ወዲ ካሕሳይ ዳርጋ፣ ኣብኡ ዳርጋ መሲኡ፣ ምስቶም ናይ ወጠሉ ንኺድ ኢሉኒ፣ ኣብኡ ከይደ። እሶም ከዓ እታ ቦታ ትህረም ኣርእዮምኒ። መጀመርያ ክልተ ታንኪ እየን ነይረን። ሙሉእ ሙሉእ ረኣያ። ረቢሸን እየን ነይረን እቲ ቦታ። ምሸት ርኢናየን፣ ናይ ምሸት ሰዓት፣ 5 6 ከባቢ ሙሉእ ይረኣያ ነይረን። ብድሕሪኡ ግን ኪተና ግን እተን ታንኪ ሓንቲ ተሰዊራ፣ እታ ሓንቲ ካብ ፍርቃ ትረአ። ውሽጢ ኩዶ ኢና ኣቲና። እንጂ ሰዓት 10 ከባቢ ነይሩ፣ ጸጥታ እኳ ኣኽብሩልና ኢልና ኢና። ምኽንያቱ እቲ ብረት ክትኩስ ኮንካ ተመራሒ ምሳይ ስለ ዝኾነ ጸጥታ የድልየካ እዩ። ካላሽን፣ ቡምባ፣ ገለ ድርበ ገለ እንተልዩሲ መሪሕኻ ስለ ትወስዶ የሸግረካ። ብዝኾነ ተቢልና እታ ስታይ ፍርቃ እያ ትረኣ ነይራ። በቲ ናህና ጥበብ ተጠቒምና ተኩስና ብሓንቲ ቡምባ ተቓጺላ። ካብዚኣ ግን ኣብታ ክሳድ ወሲድና ልክዕ እዛ ትሪኣ ኣለኻ እዚኣ ናሪኦ ባግ ይደብላ ሓንቲ ቡምባ ሰዲዱ። ወላ ጸባ ሰትያ ተሓጒስና፣ ዝዘልል ዘሊሉ ጽቡቕ ዝኾነ ወቃዕቲ ካልኣይቲ ነይራታ፣ እሳ ኣይትረአን እያ ነይራ። 22 ክፍለ ጦር ናብ ዕለት 20 ሚያዝያ 1990 ዘውግሐ ለይቲ ጸላም ተጎልቢቡ ዓቕሚ ደሪቡ ኣብ ግራት ኣውሊዕን ኣፍ ገረብን ክረባረብ ምስ ሓደረ ሰዓት 3:30 ወጋሕታ ኣፍ ገረብ ኣፍሪሱ ብጸጋም ክሳብ ብራኸ 15 16 ኣግፊሑ ናብ ሓዊ ኣይተርኢ ዓቕሚ እንዳደራረበ ፈተነ ክገብር ውዒሉ። ብድሕሪ እዚ ኣርባዕተ ሓይሊ ናይ ክፍለ ሰራዊት 52 ረዳት ተላኢኾም ብዕለት 21 ሚያዝያ 1990 ምስ ክፍለ ሰራዊት 96 ተደሪቦም መጥቃዕቲ ንምፍጻም ኣብ ምድላው ከለዉ 22 ክፍለ ጦር ሰዓት 4 ባዶ ባዶ ወጋሕታ መጥቃዕቲ ጀሚሩ። ነቲ ብ22 ክፍለ ጦር ዝጀመረ መጥቃዕቲ ብምክልኻል ጸረ መጥቃዕቲ ብምውሳድ ልክዕ ሰዓት 12 ባዶ ባዶ ግራት ኣውሊዕ ኣብ ትሕቲ ቁጽጽሮም ኣትዮም። ቀጥታ እቲ ብርጌድ 19 ንርእሲ ዓዲ እዩ መጺኡ። ኣብ ርእሲ ዓዲ ክንኣቱ ከለና ከኣኒ ምናልባት ብሰሎሙና ጌርና ኢና ንመጽእ። ከይድና ሰሎሙና ኣቲና፣ ኣብ ሰሎሙና ሓደ መዓልቲ ንውዕል። ድሕሪ እዚ ጽዑቕ ዝኾነ ውግእ ኣብ በዓል ርእሲ እምባደርሆ ስለ ዝነበረ፣ ናይ ምሸት ተጓዒዝና ርእሲ እምባደርሆ ኢና ንኣቱ። ርእሲ እምባደርሆ ኣቲና፣ ነተን ኣብኡ ዝነበራ ኣሃዱታት ቁሩብ ጸላኢ ከይደፍእ መታን ኣብቲ ድሕር ኢልና ኣዕሪፍና። ውግእ ኣይዘሓለን፣ ቀጻሊ ስለ ዝነበረ፣ እንደገና ኸኣ ኣብ ግራት ኣውሊዕ ብጸጋም እንዳ 96 ናይ ብርጌድ 98 ሓንቲ ቦጦሎኒ ጸላኢ ኣፍሪስዋ ስለ ዝነበረ፣ ኣብዛ ግዜ እዚኣ ንሕና እንዳ ሓደ ውግሕ ክብል ከሎ ካብ ርእሲ እምባደርሆን ከባቢኡን ተበጊስና ናብኡ ንኸይድ። ዳርጋ 3 ሰዓትን ገለ ንኸውን እቲ መገዲ። እሞ ኸኣ ምስቲ ዘይንፈልጦ እቲ ቦታ ኣግራብ፣ ክረምቲ፣ ታሽሙ ጭቃ ኣለዎ፣ ገለ ኣለዎ፣ መዓት መከራ እዩ እቲ ጉዕዞ። ብኣጠቓላሊ ግን ጸላኢ፣ ቁሩብ ተስፋ ረኺቡ ብኡ ይወርድ ስለ ዝነበረ፣ ቅልጣፈ ዘለዎ መገዲ ክንከይድ ምዃንና ተሓቢሩና እዩ። ወዲ ኣመሪካን ነታባይን እዮም ናይዛ ቦጦሎኒ። ብጉያ ኢና ብኡ ኣቲና። ኩላ እታ ቦጦሎኒ ግን ኣይኮነትን። ክልተ ሓይሊ ተሪፈን እየን። ሓይልና እያ ሕጂ ናብኡ ትምደብ ዘላ። ኣብዚ እዋን እዚ ኣብ ቦጦሎኒ ክልተ ልክዕ ንሓዊ ተርኢ እዛ ናይ ግራት ኣውሊዕ ናብኡ ኢና ንኣቱ። መራሕ ቦጦሎኒ መሓሪ ዑቕባዝጊ፣ ሃይሉ ወዲ ሃንስ፣ እዚኦም እዮም ነይሮም። ቀጥታ መጺና ንእንዳ 96 ኢና ንርከቦም ንሕና። ባርያ ዝብሎ መራሕ ቦጦሎኒ ድዩ ገለ እዩ ኣብኣ ዝነበረ። ንዖም ንርከቦም እሞ ኣብ ድሕሪት ንሳቶም ነቲ ድፋዕ ሒዞሞ ስለ ዝጸንሑ ሓንሳብ ጽንሑ ብሉና። ኣይደንጎየን ግን እቲ መጥቃዕቲ ናይ ጸላኢ። ንሕና ከነጥቅዕ ዝግባኣና ቀጥታ ጸላኢ ሰዓት 4 ወጋሕታ ብደብዳብ ይጅምር እቲ መጥቃዕቲ ማለት እዩ። ዳርጋ ብምሉእ ሰብ ብብዝሒ መውጋእቲ ነይሩ። መስዋእቲ እውን ከምቲ ዓንተወይ እተገልጸ ኣዝዩ ብዝሒ መስዋእቲ ነይሩና። ቀጥታ ንሕና ዝኣተናዮ ግራት ኣውሊዕ እዩ። ግራት ኣውሊዕ ሰብሪ ሰገ እዩ። ን96 ከ ኢና ቀይርናዮም። ኣብቲ እዋን እቲ 96 ተዳኺሞም ስለ ዝጸንሑና ዕድል ኣይረኸብናን፣ ቀጥታ ኣብ ውግእ ኢና ኣቲና። እቲ ዝኸፍአ ናይቲ ቦታ ጸገም ሓደ ጸላኢ ክትኣቱ ከለኻ ሒዙ ይርእየካ፣ ብራኸ ስለ ዝነበሮ ካብ ርእሲ ዓዲ ክሳብ እቲ ሒዝዎ ዘሎ ድፋዓት ብጣዕሚ መቋጻጸሪ ቦታታት እዩ። ሞርታርን ደብዳባትን ዘይዕርፍ እዩ ነይሩ። ክትኣቱ ከለኻ ብደብዳብ ይቕበለካ፣ ክትወጽእ ከለኻ ብደብዳብ ኣውጻካ እዩ። ኣብ ርእሲኡ እቲ ሰሜናዊ ባሕሪ ብግመን ብዛዕዛዕታን ኣየንቀሳቕሰካን እዩ። ብጣዕሚ ሕማቕ ኩነታት እዩ ነይሩ። ብተወሳኺ ቀትሪ ይኹን ጸልማት እቲ ትዋግኦ ውግእ ኩሉ ሓደ እዩ። ምኽንያቱ ዓፋፉን ስለ ዝነበረ ምስ ጸላኢ ቀጥታ ኣይትረኣየን። በየን ኣትወካ ኣይትርእዮ፣ በየን ትኸዶ ኣይረኣየካ። ጎፈጎፍ ኢደ ብኢድ እቲ ዝበዝሐ ውግእ ዘጋጥመካ። ቀጥታ ጸላኢ ከይዕረፍና ከለና ኣብ ውግእ እዩ ኣትዩና። ንጸላኢ ዓጊትናዮ ኢና። ሕጂ ብዛ ግዜ እዚኣ ከይድና ዳርጋ ናይ ሰዓት 3 ትኸውን ኣቲና ኢና ኣብኡ። ቁሩብ እንዳዕረፍና ስለ ዝኸድና ሰዓት 3 ትኸውን ኣቲና። እቲ ወሪድዎ ዝነበረ ቦታታት ከልኪልና፣ እቲ ቀዳማይ ድፋዕ ዝነበረ ውሽጢ ናይ እንዳ ፍርስታለ ዝበሃል ቦታ ዝነበረ ንዕኡ ኣፍሪሱ ወሪዱ እንድዩ፣ ኣብቲ ዓፋፉን ገለመለ እዩ ጸኒሕና። ኣብኡ ክንዓግቶ ከም ዘለና ዓጊትናዮ። ኣብኡ ሓዲርና፣ ክንከላኸል ሓዲርና፣ ክንዋጋእ ሓዲርና። ሓደሽቲ ኢና ኣብቲ ቦታ ሕጂ። ንዕኡ እዩ ጽቡቕ፣ እሱ ለሚድዎ እዩ። ብገለ ጥወ፣ ብገለ ተኣሽሙ ዝገብር። ብዝኾነ ግን ሓዲርና። ንግሆ ሰዓት 4 ጸላኢ ከጥቅዕ እዩ ትበሃል። ንሕና ሕጂ ክነጥቅዕ ኢና ተዳሊና ዘለና። ክነጥቅዕ ኢና። ወዲ ዑቕባዝጊ ኸኣ መጺኡና እዩ፣ ቦጦሎኒ ሒዙ መጺኡ እዩ። ቦጦሎኒ ክልተ መጺኣና እዩ ኣብዚ ግዜ እዚ። መጺኣ ሓዲራ ስለ ዘላ፣ ከምታ ዝተባህለት ግን ጸላኢ ጀሚርዋ። ሰዓት 4 ኳሕ ኳሕ ጀሚሩ። ንሕና እውን ድሉዋት ስለ ዝጸናሕና ብቐጥታ ሒዝናዮ። ኣብ ገለ መናድቕ ካልኣይ ድፋዕ፣ ብጀካ እቲ ኔዋይ ካናለ ነበረ እንዳ 96 እዚ፣ ካልእ ከኣ ብርኽ ብርኽ ዝበላ ጫፋት ነይረን። ኣብኡ ካናለታት ስለ ዝነበሮ ብመናድቕ ገይሩ ዝሰርሖ ድፋዓት ናብኡ ገጹ ሕጂ ይምለስ፣ ኣብኡ ከኣ ውግእ ንገብር። ሕጂ በዓል ወዲ ሰጊድ ኣለዎ፣ ተረዳዲእና ብሓደ ኣለና። ኣብኣ ንጸላኢ ዳርጋ ምስ ረፈደ መሊስናዮ ኢና። እዚ ኣይኣኸለን፣ ጸላኢ ግን ቀጻሊ መጥቃዕቲ ይገብር ነይሩ። ንሕና ሕጂ እዚ እንታይ ጠቒሙና? ኣብቲ ካናል ኣቲና ኢና፣ ቦታ ሒዝና ኢና። ቦታ ሒዝና ኢና። ንሕና ጥራይ ዘይኮነ፣ ናይ እንዳ 96 ገለ ገለ ዝነበረ እውን ቦታ ሒዙ እዩ። ቴድሮስ ኣብ ውሽጢ እዩ ነይሩ፣ ምሳና ኣይነበረን። ኣብ ውሽጢ ምስተን መሳርዕ ሒዙ፣ ቁሩብ ሰብ ሒዙ እዩ ኣብኣ ውዒሉ። ንምሸት ንሕና ሕጂ እታ መጥቃዕቲ ትጅመር። እታ መጥቃዕቲ ምስ ተጀመረት፣ መሓሪ ብራሕ ይህረም፣ ካልእ ቃሩራ ዝብልዎ ነይሩ፣ ገለ ብዙሓት ይህረሙ። እሰን ተዳኺመን እየን ነይረን። ንሕና ምስ ኣተና ሕጂ ቀጥታ ኣብኡ ከለዋ ይሃድማ። ቴድሮስ ኣብኣ ህረም። ምሳይ ክራኸብ ጸኒሑ ረድዮ፣ ኣብኣ ተሃሪሙ ንስእኖ። ዳሕራይ ብእንዳ ቦጦሎኒ እንታይ ትመጸኒ፣ መሓሪ እንታይ ይብለኒ ወዲ ዑቕባዝጊ፣ ደሊኻ ንቴድሮስ ተውጽኦ ብለኒ። ጸልማት እዩ። ኣብቲ ከናለ ኣቲና ንደሊ፣ ንደሊ፣ ንደሊ። ኣብ ማእኸል ከናለ ሕጂ ሓደ ኣምሓራይ ኣብ ላዕሊ ኣይሞተን፣ ተሃሪሙ እዩ፣ ኣይሞተን፣ ዓዕ እብል። ረድዮ ናይ ቴድሮስ ኣብቲ ደንደስ ዝጸንሓና፣ ኣብዛ ከባቢ ኣሎ ማለት እዩ። ኣነ ሕጂ ኣትየ ብላምባዲና ገይረ ይርኢ። ኮንጎ ናይ ጫማ ማለት እዩ፣ ይሪኣ። ብልዕሊኡ እቲ ኣምሓራይ ጸቒጥዎ ኣሎ። እቲ ኣምሓራይ ኣይሞተን፣ ቴድሮስ ተሰዊኡ እዩ። ብትሕቲ ቴድሮስ ከኣ ሓንቲ እንዳ 96 ጓል እያ፣ መራሒት መስርዕ ትኸውን፣ ገለ ሰዓት ነይራታ፣ ክሾኽ ካብዛ ክሳዳ ነይራ፣ ብትሕቲኦም ከኣ ንሳ። ንሳ እውን ኣይተሰወአትን። ነቲ ኣምሓራይ ሕጂ እንታይ ንገብሮ? ንዑ ኢለ ሓፍ ሓፍ ኣቢልና ንቕድሚ ድፋዕ ንድርብዮ። ምስ ህይወቱ እዩ ዘሎ። ንናህና ኢና ከነውፅእ። ሽዑ ቴድሮስ ኣውፂና ኣብ ላዕሊ ንቴድሮስ ነቐብሮ። ተረኣኹ ብታሕቲ ከዓ እንደገና እታ ጓል ከዓ ኣብኡ ረኽባ፣ ትሕቲ ቴድሮስ ማለት እዩ። ዕለት 22 ሚያዝያ 1990፣ 22 ክፍለ ጦር ፎኪስ መጥቃዕቲ ገይሩ ተጸፊዑ ተመሊሱ። ብዕለት 23 ሚያዝያ 1990 ዝደኸመ ኣሃዱታት ቀያይሩ ብጽዑቕ ደብዳብ ተሰንዩ ሓያል መጥቃዕቲ ፈንዩ ነቲ ናይ ዕለት 21 ሚያዝያ 1990 ዝሓዞ ቦታታት ዳግም ብምሉኡ ክሕዞ ክኢሉ። ክፍለ ሰራዊት 96 ነቲ ዝተደፍአ ኣሃዱታት ብምውዳብ ክልተ ሓይሊ ናይ ክፍለ ሰራዊት 16 ብምድራብ ብዕለት 24 ሚያዝያ 1990 ካብ ሰዓት 18 00 መጥቃዕቲ ፈንዮም ሰዓት 23:00 ምሸት ናይ ግራት ኣውሊዕ መከላኸሊ መስመር ብምሉኡ ተቖጻጺሮም። ጸላኢ ብዕለት 23 ሚያዝያ 1990 ብሳቡር ሰጊ ዝገበሮ ፈተነ ተጸፊዑ ተመሊሱ። 21 ክፍለ ጦር ከምቲ ኣቐዲሙ ዝተገልጸ መከላኸሊ ብርጌድ 98 ሰይሩ ርእሲ እምባደርሆ ከባቢኡን ምስ ተቖጻጸረን ክፍለ ሰራዊት 52 ረዳት ከይዶም ክሳብ ዕለት 24 ሚያዝያ 1990 ጸረ መጥቃዕትታት ኣካይዶም። ሓንሳብ የልቅቕዎ፣ ተመሊሱ የልቅቖም፣ ምርብራብ ቀኒሙ። ምስቲ ክረምቲ ምዃኑ፣ ምስቲ ገረብ ምዃኑ ናይ ብሓቂ ኣሸጋሪ እዩ ነይሩ እቲ ቦታ። ሓያላት እየን ተዋጊኤናና። ኣብ ገረብ እየን ተሰቒለን ዝጸንሓ። ምስቲ ክዳውንተን ኣብ ገረብ ተሰቒሎም ዝጸንሑ። ክንሃጅም ኢልና ንመጽእ፣ ቡምባ ይሕቑፍና። ኣዝዩ ከቢድ እዩ ነይሩ። ብጣዕሚ ከቢድ እዩ ነይሩ። መስዋእቲ ብብዝሒ ነይሩ። የጨክነካ እዩ ነይሩ እቲ ኲናት። ማለትሲ የጨክነካ እዩ ነይሩ። ፈራህ ዝበሃል ኣይነበረን። መሊሽካ ከም ትሓንን እዩ ዝገብረካ እቲ ኲናት። ከም ሓቂ። ሬሳ ከምዚ ኢሉ እዩ ነይሩ። ክሃጅማ ክመጻና ከለዋ ናብቲ ሬሳ ንኣቱ እሞ ምስቲ ማይ ዝነበረ፣ ምስቲ ኣውሊ ዝነበረ ስጋዕ ዚትና እዩ ዝወሓጥ ነይሩ እቲ ሬሳ። ማለትሲ ንረግጾ እሞ ቦኾኽ ኢሉ እትኮስ። ስጋብ ሬሳ፣ ሬሳ ትጨንዋ ኣለኽን ዝብሉና ዝነበረ ሰዓት እዩ። ሓደ ወዲ ዓንደ ብልዎ ቀጭ ሕርሙ ነይሩ ዝከረንስ። ናተን ራድዮ ድዩ ሕጁ ኣብኡ ክብላ ጸኒሐንኦ ደርፊ ነይራ። ናይ ቀውጢ፣ ቀውጢ እያ ሎሚ የብልካይ መህደም እንዳበላ ፍክራ ነይረን። ሕጅዋ፣ ኣንቲ ብርሃጽዮን ቀውጢ ኮይና ሕና ሎምስ ቀውጢ ኣብላ ኣለዋ፣ ደሓን ከነቐውጠን ኢና ንሕና። መዓት መውጋእቲ፣ መዓት መስዋእትታት ነይሩ። ኣነ ሕጂ ዘይርስዓኒ ናይ በዓል ግራት ኣውሊዕ 117 ሰባት ከሲርና። እዚኣ ሕጂ እዛ 117 ኩሉ ግዜ ኣብ ሓንጎለይ ኣላ ማለት እቲ መልእኽቲ ስለ ትሪኦ ማለት እዩ። ኣብ ወሳተፍ ከለኹ ኣነ ምስ ሕክምና ቦጦሎኒ እየ ነይረ። ከምቲ ዝገለጾ ኩሉ መሪር እዩ እቲ ኲናት። ልክዕ ሕክምና ኮይንካ ክትሳተፍ ከኣ ከቢድ እዩ። ምሳኻ ዝነበሩ ተወጊኦም ተሃስዮም ክመጹኻ ከለዉ ኣዝዩ ሓያል እዩ። ኣብታ ሰዓት እቲኣ ምስቲ ዝነበረ ትንፋስ ዘይህብ ኩነታት ናህና ጥራይ ዘይኮነ እንዳ 96 ውግኣት እዮም ምሳና ስለተደረቡና ከቢድ እዩ ነይሩ እቲ ኩናት። ብፍላይ ንዓና ነታ ኣብኣ ዝነበረት ቀዳማይ ረድኤት ዝነበረት ሕክምና ኣዝዩ ሓያልን ከቢድን ተጽዕኖ እዩ ነይሩና። ልዕሊ ኩሉ ክገልጾ ዝደሊ ከኣ ህዝቢ እቲ ከባቢ፣ ህዝቢ ናይ ፍልፍል ሰሎሙና ዝነበረ ኣዝዩ ሓያል ዝኾነ ህዝቢ፣ ጽኑዕ ዝኾነ ህዝቢ። ምክንያቱ ውግኣት ምስቲ ዝነበረና ጻዕቂ ናይ ኩሉ ኣሃዱ፣ ናይ ክልቲኤን ኣሃዱ ናባና ስለ ዝተደረበ፣ ብነጸልኦም ውግኣት ኣልዒሎም ዝጓየዩ ህዝቢ እዮም ነይሮምና። ክገልጾም ዝደለኻ ንዕኦም ልዕሊ ኩሉ እቲ ዝነበሮም ተሳታፍነት፣ እቲ ዝገብርዎ ዝነበሩ ተወፋይነት፣ ኣብቲ ኣብ ኢድና ዝነበረ፣ እቲ ንሕና ንቕበሎ ዝነበርና ውግኣት ጻዕቂ ስለ ዝነበረና፣ ንሕና ዕረፍቲ ኣይነበረናን ክብል እኽእል። እቲ 7 መዓልቲ ዝነበራ ኩነታት፣ ኣነ ኣብታ ሰዓት እቲኣ ናይ መስዋእቲ ናይ ካይሮን ዓይላ ጉንደትን ክልቲኦም ኣብኣ እዮም ተሰዊኦም። ኣብ ርእሲ ዓዲ እዮም ተሰዊኦም ክልቲኦም እዞም ብጾት እዚኦም። መስዋእቲ ናቶም ከዓ ከቢድ እዩ ነይሩ። ኣብዚ ክገልጾ ዝደሊ ተራ ናይቲ ምልክት ማለት እዩ። ብሓፈሻ እቲ ምልክት ቀሊል ኣይኮነን እቲ ተርኡ። ማለት እቲ ኣዛዚ እንድሕር ተሰዊኡ፣ ማእከልነት ሓይሊ ድዩ ዋላ መራሕ ጋንታ ድዩ ገለ፣ ንዕኡ ተኪኡ ክሳይ ዝገብር ዝዋጋእ ማለት እየ። ስለዚ ብሓፈሻ ግን ኣብቲ ርእሲ ዓዲ ግራት ኣውሊዕ እምባደርሆ ዝነበረሉ ከቢድ ናይ ኣጽዋር ናይ ደብዳብ ዲኻ ክትብሎ ኩሉ ነገር ገለምታት ገለ ኣዝዩ ሓያል ነይሩ። ተጋዳላይና ከምቲ ትፈልጦ ኸኣ ብሓቦን ብኒሕን ገለ ኸኣ ንኹሉ መስገድል ዝነበረ ኸኣ ሰጊርናዮ ማለት እዩ። ስለዚ ኣብዚ ተራ ናይቲ ህዝቢ ኣብቲ ባሕሪ ዝነበረ ማለት እዩ። ብብዝሒ ደብዳብ ስለ ዝነበረ ኣብኡ ዝነበራ ከፍቲ መዓት ክሳይ ሽግር እዩ ዘጋጥመን ማለት እዩ፣ ይመታ ነይረን ማለት እዩ። ይመታ ስለ ዝነበራ እቲ ህዝቢ ከዓ ዱባ፣ ካብቲ ናይተን ከብቲ ስጋ ሒዝልካ ከዓ ናብቲ ጎቦ ይመፅእ። መነባብሮና ሲ ባዕሎም ኣካይዱልና ነይሮም ማለት እዮም።